ሰላምን ጥዕናን ንምነየልኩም ዝኸበርኩም ተኸታተልትና። ኣብዚ ሰዓት እዚ ኣብ ኣስመራ ከባቢ ዩኒቨርሲቲ ኢና ንርከብ ዘለና። ኣብ መንበሪ ገዛ ክቡር ኣቦና ኣቶ ተስፋልደት ተኽለማርያም ስብሃቱ። ኣቦይ ተስፋልደት ናይ ዕድመ በዓል ጸጋ እዮም። ቅድሚ 5 ወርሒ ኣቢሎም መበል 100 ዓመት ዕድሚኦም ዘኽበሩ እዮም። ኣቦይ ተስፋልደት እንኳዕ ደሓን ጸናሕኩም። ደሓን ሃብኩም። ራይ፣ ከመይ ኣለኹም ጥዕና? እግዚኣብሔር ይመስገን። እንኳዕ ሓጎሰኩም ከዓ መበል 100 ዓመትኩም ኣብዒልኩም። እግዚኣብሔር ይመስገን። ብሓጎስ ብጥዕና ገይሩ ንዓኹም ከምቲ ነታይ ዕድመ ሃብኩም። ኣሜን። 100 ዓመትን 5 ወርሕን ከዓ ክንብለኩም ሕጂ 100 ዓመት ሓሊፍኩማ ኢኹም። እ? እወ፣ ሓልፍ ዘይ መዓልትን ከልብን ከይጸዋዕካ መጽእ ከም ድፋት ምዕቲ ትብል ኢኻ ጥዕና እንድሕር ሂብኳ። ብእግርኹም ኢኹም ትንቀሳቐሱ ንርእየኩም ኢና። ከማይ ሃብኩም። ኣሜን። እሞ ምስ ተኸታተልትና ክነላልየኩም ኢና ኣቦይ ተስፋልደት። ኣበይ ተወሊድኩም? ተወለድኩሉ ኣደይ እያ ትፈልጦ፣ ኣደይ ንረኽባ ሕጂ። ተወለድኩሉ ምላድ ተደኣ ኮይኑ እወ። በኹሪ ስለ ዝኾንኩ ኣነ እወ። ዓደይ ደይዳ እያ። ኣብ ዓደይ ደይዳ ኣይተወለድኩን። እወ። መጀመርያ ክትሓርሳ ሓርሳ ኣዴታት ኣብ ኣዲአን ስለ ዝሓርሳ ሓበላ እየ ተወሊደ። እቲ ገዛና ርኹብ እዩ። ዓለም የብሉ፣ ብሓቂ ጽቡቕ የበየ። እወ። ብራሕሲ ዓብዪ ከም ምዕባይ። እወ። ሓቂ ኣተዓባብያና እንተኾይኑ ሰብ ጥሪት ስለ ዝኾና ደድሕሪ ጥሪት ኢና ዓቢና። ጓሳ። ጓሳ እየ። እወ። ምስ ዓበኹ ያው ንእስነት እዩ፣ ምስ በረኻ ምስ ከድኩ ቅድም ኣብ ጣል፣ ደሓር ኣብ ከምዚ እንዳልካ ስጋዕ ወዲ 18 ክኸውን ኣብኡ ነይረ። ኣይ እውን ዓዲ እዮም፣ ወዲ 20 ዓመት እና ተበልኩ ዓዲ እየ ነይረ ከም ምንባር። እወ። ከም ጉሳይ ወዲ ሓወይ ብትሕተይ ስለ ዝነበረ ሓደ እወ። እተን ሓ ተቐቢሉኒ ናብ ዓዲ በረኻ በረኻ እዚ ኩሉ ጋሽ ባርካ ሕጂ ዓዲ ከይኮነ ከሎ በረኻ ከሎ ኢና ንኸዶ ነይርና። እሞ ኣብኡ ዶ ተመርዓኹም ወይስ ካብኡ ምስ ሓለፍኩም እዩ? ኣብ ዓዲ ኣብ ዲዳ ተመርዕየ። ኣብ ዓዲ? ግርም። እስከ ዘክሩልና እቲ እዋን እቲ ከመይ ዝመሰለ እዋን እዩ ነይሩ? ተወለድኩምሉ ዘመነ ጣልያን እንድዩ? እዩ። ምስተን ወፍሪ ናብ ሓይ ናብ ከብቲና እወ። ንፈልጦ ኣይነበረን። እወ። ሕጂ እቲ ዝነበርና እዚ ክንብሎ ኣይንኽእልን። ብኡ ሓልፉ ዶ ነይሮም ጣልያን ቁሩብ ገለ ትርእይዎም ዶ ነይርኩም? ኣይ። እወ። በረኻ እንዲ ታሕሽካ መድየ። ንሕና ሰብ ሓኾይና ንኸዶ እምበር በረኻ በረኻ እዩ። እወ። እምበር ኣብ ዓድና እዚ ገይሮም፣ ኣብ ዓድና ከም ተዛሪቦም ክብል ኣይኽእልን። ንርእሰይ ዓዲ ይቕመጥ እየ። እወ። ከም ትብለካ፣ ስጋብ ወዲ 20 ዓመት ካብኡ ምስ ነበርኩ፣ ካብኡ ንደሓር ነጆ ገጸ ወፂአ። ቅድሚ ናብዚ ምምጻእኩም ኢኹም ተመርዒኹም ኣብ ዓዲ? እወ። እስከ ዘክሩልና እቲ መርዓ ከመይ ነበረ? ኣብቲ እዋን እቲ ዳስ ሰጣ ክትገብር ኮንካ፣ እወ። ቀራናታት ተኺልካ፣ ዕንጨይቲ ፈጢርካ፣ ቆጽሊ ክሊዓው ኣምጺእካ ብቆጽሊ እዩ ቴንዳ ዝበሃል ኣይፍለጥን ነይሩ። እወ። ወይ እዚ ቱቦ እውን፣ ሕጂ ቱቦ እውን ሕጂ ዝመጸ ኣይነበረን። እምበር ኣብ ህድሞ እዩ፣ ካብ ህድሞ ዳስ ክገብር እየ ዝብል ተረኺቡ ግን ከም ዝብለኩም እወ። ቀራናታት እናተኸልካ ቆጽሊ ክሊዓው ኣምጺእካ እንዳደብደብካ ብጎኖ ኹን በቲ ዳስ ገፊሕ ይግበር። ብቕጽልቲ ቆልቋል ዓቢ ዓቢ ኸዓ ጻፍዓ ጭዚጭ ዘብለት ዓቢ ቆልቋል ኣብኡ ምስ ጽጋዕ ጽግዕ ተብለሉ። እወ። ብኡ እዩ ዳስ ክገብር ኮን እምበር ኣብ ህድሞ እቲ መብዛሕትኡ እቲ መርዓ ዝግበር። እወ። እቲ ህድሞ ገፊሕ እዩ ብጣዕሚ። ሰለስተ ማይ ቤት። እወ። ሕጂ ትዝክሩልና ትኾኑ እምበር ቁሩብ ዘበን እንግሊዝ ከመይ ነበረ? ከኩሉ ከም ገጹ ኢኻ ትሓልፎ፣ ከከም ገጹ ንሓልፎ ነይርና። እወ። ዝኾነ ይኹን ደሓን እዩ ንብላ ነይርና። እቲ ጽቡቕ እንታይ ፈሊጥናዮ፣ ጽቡቕ ስለ ዘይንፈልጥ ከም ጽቡቕ ነበርና ደለና ይጥዕመና ነይሩ። ሕራይ፣ ነስመራ ምጽእ ምስ በልኩም ኣበይ ኣተኹም? ከምቲ ክእለትካ ኢኻ ትሓትት ስራሕ። ብእንግሊዝ ግዜ እዞም ኮባጆ ከብቲ እዚ ስታላ ዝበሃል እወ። ብዙሕ ገይሮም ነይሮም። በቲ ከምቲ ሚስቴር፣ ሚስቴር ኢኻ እንድዩ፣ እቲ ምሕላብ ብሓምስተ ስለ ዝዓበኹ ክሓልብ ስለ ዝኽእል ኣብ ምሕላብ እየ ጀሚረዮ። ግርም። እወ። በቃ ሓያለይ ከይደ እንዳልኩ እንዳልኩን ኣብ መንኪና ምእታው ከኣ ኣብ መንኪና ምዝዋር ከኣ በጺሐ። ከመይ ነበረ እቲ ናይ ኣውቶስኮላ ትምህርቲ ተማሂርኩም ኣለኹም ማለት እዩ? እወ። ከመይ ነበረ እስከ ዘክሩልና እሱ? ወላ ሕጂ ዘሎ እንድዩ። እወ፣ እቲ ደረጅኡ ዶ ኣፈላለየ እቲ ግዜ ኸኣ? እቲ ደረጅኡ እኳ ኣይኮነን። ነቲ እቶም ዝምህሩ ትቐርቦም ከከም ተደልዮ። ጸዓዱ ድዮም ነይሮም ወይስ ሓበሻ? ዳርጋ ሓበሻ እዮም። ሽዑ እቶም ጸዓዱ እንዳጎደሉ ከይዶም። እወ። ሓበሻ እዮም። ኣበይ ኣበይ ይፍትኑኹም ነይሮም ቁሩብ? መፈተንታ? እወ። እቲ ልምምድ ትገብሩሉ፣ እቲ ትፍተኑሉ። እወ። ተራር እዛ ናይ ስቶ ነይራ። እዛ ናይ ራእሲ ኣላ ድያ ናይ ኮማሳሪት ሓማሴን እታ ጎቦ ዘላ? እወ፣ እወ፣ እታ ዓቐበት፣ እወ። እታ ዓቐበት ከምዚ ኢላ። እወ። ንሳ ተራር ብሓቂ ኣብኣ መፈተንታ ንፍተን ነይርና። እወ። ናይ ካልኣይ ድዩ እሱ እቲ ደረጅኡ? ናይ ካልኣይ ክኸውን ይኽእል እዩ። ናይ ቀዳማይ ነይረ። ብቀዳማይ እየ ጀሚረ። ካልኣይ ማለት እዩ። ካልኣይ። እወ። ሰሓቦ ጉባኤ እንዳልካ ወፂና ወፂና ብዝኾነ ሓሊፍካ ሓሊፍካ ኢሎምኒ ሓሊፈ። እራይ፣ እታ ትዝውርዋ ነበርኩም መኪና ብክንደይ ትዝወር እያ? እንታይ ዓይነት እያ ነይራ? ኣይ። ዓባይ ድያ ንእሽተይ? ንእሽተይ እያ። ንእሽተይ እያ። ድሓር ከ ኣሎ እንዶ፣ ድሓር ዓበይቲ ከ ፈተና ኣሎ እንዶ። እወ። እታ ጀመርኩላ ግን ንእሽተይ እያ። ንእሽተይ፣ እወ። እወ። ቮልክስቫገን እያ ነይራ። ኣብ ካልኣይ ክኣቱ ከለኹ ብኻልእ መኪና ተፈቲነ። ኣበይ ንስኻ ናበይ? ቤት ጊዮርጊስ። እወ። ኣብ ሳልሳይ እውን ከምኡ ቀይረ መሊሸ። ኣብ ዓመት ኣብ ዓመት ይቕይራ ነይረ ነታ ስታይ። ፓቴንቴ። እወ። ክልቲኡ እቲ ዓበይቲ ኣብ ቤት ጊዮርጊስ ጌርና። ሃብቶም፣ ንስኻ በኹሪ ወዶም ኢኻ። እወ። ምናልባት ከይነድክሞም ምስቲ ዘለዎም ዕድመ፣ እስከ ቁሩብ ክትምልኣሎም፣ ንስኻ በኹሪ ወዶም ኢኻ። እወ። እንታይ ትብለና ኣብዚ ከዕልሉልና ዝጸንሑ? ከምቲ ክገልጾ ዝጸንሐ፣ እቲ ኣጀማምራ ናይዚ ከተማ፣ ከምቲ እቲ መበቆል ካብ ዓዲ ዝጀመሮ ስርሓት፣ ምስቲ ክእለት ናይ ምሕላብን ገለን ኣብዚ ጥልያን ዝነበሩ ሽዑ በቲ እዋን ዝበዝሕ ግዜ ኣስታላታት ጠለይን እዮም ነይሮም። ኢጣልያውያን። እወ። ኣበይ በቲ ቦታ? ሕጂ ሓደ እንዳ ሪሳ ዝበሃል፣ እንዳ ፌሮሲ ዝበሃል፣ እወ፣ ፌሮሲ ዝበሃል፣ እንዳ ቫኪያና፣ ሕራይ። እወ፣ እወ። እወ። እወ፣ ቀጽል። እወ። ሕጂ ምስ ጠለይን እዩ ጀሚሩ ማለት እዩ። ሕጂ ነቲ ናይ ምምራሕ መኪና እውን ብሰበብ ናይቲ ሽዑ ዝሰርሖ ዝነበረ፣ እቲ ዘስርሖ ዝነበረ ጥልያን ነተን ከብቲ ዝኸውን ኣስቤዛ ንስራሕ ክጥዕሞ። ክጥዕሞ ተባሂሉ፣ እወ። በቲ ዝነበሮ ተኣማንነት፣ በቲ ዝነበሮ ምስኡ ምቅርራብ፣ እሱ እዩ ዝሕሸኒ ብምባል ምምራሕ መኪና ኣምሂርዎ ማለት እዩ። ካብኡ ጀሚሩ ከዓ ዝበዝሕ ከምዚ ናይ ትረቢያ በሃል፣ እዚ ናይ እንዳ ሜሎቲ፣ ጽሟቕቲ ናይ ስገም እወ። ንኸብቲ ምውሳድ፣ እንተላይ ነተን ናቱን ንኻልኦት እውን ኣከፋፍል ነይሩ ማለት እዩ። ኣብ ከምዚ ስራሕ እቲ ኣውቲስትነቱ ዝበዝሕ ግዜ ዘሕለፎ ኣብቲ ቀዳማይ ክፋሉ ማለት እዩ። እወ። ከም ዝመስል እቲ ጀማምራ ናይ ደሓር ከ ከመይ ቀጸሉ? ዳርጋ ከምኡ እዩ ተቐጺሉ። ደሓር ክስታይ ምስ ኮና ከዓ እዚ ነይሩ ናብዚ እንዳ ባኒ ናይ ሓውና ኣሎ። ኣብኡ ከዓ ናይ ባኒ ምምልላስ ነይርዎ። ብድሕሪኡ እውን ከምዚ ኣብዚ ከተማ ከዓ እንዳ ዘርካ ኣቑሑት ምብጽጻሕ ብዕብይ ዝበላ መካይን ማለት እዩ። ከምኡታት ስራሕ ከዓ ነይሩ ማለት እዩ፣ እቲ ኣውቲስትነት። እስኻ በኹሪ ኢኻ። እወ። ክንደይ ጌርካ ኣለኻ? ወል፣ ሕጂ ኣብ 70 ኣትየ ማለት እዩ። ኣሃ፣ ኣሃ። እስኻ እውን ክንዱ ዝገበርካ ኣይትመስልን? እወ። ኣይትመስልን፣ እወ፣ ብዘይ ቃል ዓለም። እወ፣ ኣትየ ኣለኹ። 60 ተትብለና ሕጂ? እወ፣ ወይ ትሕቲኡ፣ ኣነ ምኣመንኩ 55 እውን ተትብለና። ኣምላኽ። ክሳዕ እዛ ጠጠው ዝብሉላ ብዕድመሲ፣ ኣብ ከመይ ነይሩ እቲ ስራሕ? እወ፣ ሕጂ ናይ ብሓቂ እቲ ኣቦይ ስራሕ ክፈቱ ማለት እዩ። ብጣዕሚ መወዳድርቲ ኣይነበሮን እያ ትብሎ። ኣኺልዎ ብስራሕ እዩ። ሕጂ ዝበዝሕ እዚ ዝጠቐስናዮ ስራሓት ከማን ለይቲ ሰዓት 4 እንዳተስአ እዩ ከማልኦ ዝፍትን ነይሩ። ዕረፍቲ ዝበሃል እውን ኣይነበሮን ክትብሎ ትኽእል ኢኻ። ሽዑ ምስቲ ፋብሪካ እቲ ነቲ ጽማቕ ዘቕርበሉ ከይደንጎየ ክወስዶ ስለ ዝነበሮ ለይቲ ትሒዙ ክስታይ ይገብር። ዝበዝሕ ግዜ ስራሕ የሕሊፍዎ። እቲ ካልእ ብጣዕሚ ብዘይካ እቲ ስራሕ ጥራይ ግዜ ምሕላፉ ከዓ ዝኾነ ኣመል ዝኾነ ክስታይ ኣይነበሮን። ኣዝዩ ግዱስ እዩ፣ ኣዝዩ ርህሩህ እዩ። ምስ ደቁ ዘለዎ፣ ምስ ቤተሰቡ ዘለዎ ርክብ ኩሉ ኣብኡ እዩ ዝውዳእ ክትብሎ ትኽእል። ደገ ክስታይ ዝፈልጦ ክስታይ ኣይነበረን። ብኸምዚ እቲ ጽቡቕ። ኣሕዋቶም ኣለዉ ዶ ሕጂ? ሓወቦታትካ ወይ ኣሞታትካ? እወ፣ ሕጂ ኣብኡ እቲ ዕድመ ምሃብ ብኻልእ ጸገሙ ክትሪኦ ከለኻ፣ እሱ እዩ ሕጂ ኩሉ ግዜ እውን ክስታይ ዝገብሮ። ዳርጋ ኣርባዕተ ደቂ ኣንስትዮ ኣሕዋት ነይረንኦ። እታ ሓንቲ ብዝቐረባ ቅድሚ 2 ወርሒ ዘይመልእ፣ 2 ወርሒ ዘይመልእ እዋን። ሕጂ ኣብ ዝቐረባ መይታ ማለት እዩ። እተን ካልኦት ኣቐዲመን መይተን ማለት እዩ። ኣርባዕተ ነይረን፣ ኣርባዕተ እየን የለዋን። ሓደ ሓዉ ከዓ ምንኣሱ ዝነበረ ጥቓ ኣደይ ብሓንሳብ ዓሪፎም ማለት እዩ። ሕጂ ግን ሓደ ኣብ ሻምብቆ ዝብሎ ከባቢ ኣሎ። ኣሎ። ምንኣሱ ማለት እዩ። ጽቡቕ። ሕጂ ካብቲ ገዛስ ኣቦይን እሱን ጥራይ ተሪፎም ኣሎ። ቁሩብ እዚ ናይ ቀደም ትምህርቲ ገለ ዝፈተንኩሞ ኣሎ ዶ? ትምህርቲ ዝበሃል ኣይፈተንኩን። እወ፣ ምጽሓፍ ምንባብ ገለ ኸ? ቁሩብ ባዕልኹም ብናትኩም ጻዕሪ። ናይታ ባዕለይ ዝገበርትያ ናይ ሽመይ እጽሕፍ፣ ሽመይ የንብብ። ባዕለይ ዝገበርክዎ እዚ። ግርም። መጸኒ ደብዳበ ኸኣ ንብብ። ጽቡቕ፣ ወይለ ተንብቡ ኢኹም። ነይረ። እወ። ነይረ እምበር ሕጂ የለን፣ ተሪፉ እዩ። ደሓን፣ ሕጂ እውን እኮ ኣቦይ ተስፋልደት፣ ምስዚ ዘለኩም ዕድመ፣ ወላ እዚ ዘለኩም ኣቃውማ ሕጂ ብሓቂ ጸጋ እዩ፣ እዚ ቀሊል ነገር ኣይኮነን። ከም ዝበልኩሞ። ሓቂ። እወ። ውሑድ ኣይኮነን ሓቂ። ክንደይ ውላድ ፈሪኹም? ሸውዓተ ፈርየ፣ ሸውዓተ ፈርየ። 14፣ 13 ገለ እዮም ዝበጽሑ ነይሮም ናይቲ እዋን እቲ። ኣብቲ ቀደም እውን ነይሩ ነቶም እግዚኣብሔር ዝሃቦም። እወ። ስጋዕ 10፣ 11 ዝወልዱ ነይሮም ኣብቲ ጥዕምቲ ቀደም እውን። እወ። ሕጂ እኳ ደሓን እዩ። ኣብቲ ጥምቀቶም እንዳጠናሳሎም ደይቦም ኣብቲ ዓመት ካብ ዓመት እዮም ዝውለዱ ነይሩ። ዝውለዱ። እወ፣ ግርም። እቲ ህያብ ናይ ኣምላኽ እዩ ክንብሎ ኣይንኽእልን። እወ። ህያብ ናይ ጎይታ እዩ። ጽቡቕ። እሞ ዘበን ሃይለ ስላሴ ከመይ ትዝክርዎ? ዘበን ሃይለ ስላሴ? እወ። ሃይለ ስላሴ ክሳዕ ዝኣቱ ብዙሕ ዕግርግር ተገይሩ ነይሩ። ኣብ ንሕድሕድካ እዚ ኣራቢጣ እባ፣ ብሮ ኢጣልያ እባ፣ ኢትዮጵያ እባ፣ እንታይ እባ፣ ክንደይ ፈሲ ግዜ ነይርዎ እዩ። ናይዚ ዓዲ ብሓቂ ሓያል ክስታይ ነይሩ። እወ፣ እወ፣ እወ። ዝኾነ ኮይኑ ኣብቲ ናይ ሃይለ ስላሴ ግዜ ኦፍ ኢሉ ነይሩ። ከትሪ ክብል ኢኻ ትኽእል። ኦፍ ከኣ ኣይበለን። ምንቕናቕ ከኣ ነይሩ። ምንቕናቕ ስለ መጽኻ እንሆለ ነዚ ፈርዩ። ብሓቂ። እቲ ግዜ ፌደሬሽን ትዝክርዎ ዶ? ይዝከረኩም ዶ? እወ፣ ጸቢቐ። እወ። ከመይ ነይሩ እቲ ስምዒት ናይቲ እዋን እቲ ናይ ህዝቢ? ፌደሬሽን ክትከውን ከላ እወ። ኣብዚ ድምፂ ብልጫ ይግበር ነይሩ። ሆ ኢልካ ኣብዚ ሓቂ እዛ ዓደይ፣ ዓደይ፣ ኢትዮጵያ ዓደይ ኩላና ኣነ እውን ኣብ ተወዲበ ነይሩ ክብል እኽእል እየ። እወ፣ ኣብቲ እዋን እቲ። ኣብቲ እዋን እቲ። እወ። ሕጂ ነቶም ዘበለ ተበለ ነቲኦም ስዒሮም ክብል እኽእል እየ። ሕጂ እምበኣር ከምዚ ዋሕስነት ዝኾኖም እምበኣር ዓዶም ክሕዙ ዋሕስ ከኣ ምረጹ ኸኣ ተባሂሉ። እቲ ጨጨንፈሩ ረኽበ። እምበኣር ዋሕስ ሃይለ ስላሴ ወሓሰና ዝብል ከምዚ ድምፂ ተገይሩ ኸኣ ብኣይ ሃይለ ስላሴ ዝሓዘና። ሃይለ ስላሴ ኣብ ኣስመራ ገለ ክንቀሳቐሱ ከለዉ ርኢኹሞ ዶ ትፈልጡ? ንሃይለ ስላሴ? እወ። እወ፣ ርእዮ እየ። ሰላም ደኣ ዘይበልኩ እምበር ክሓልፍ ርእየ እየ። ሰላም ኣይበልኩሞን? ኣይበልኩሞን። እወ። እቲ ፌደሬሽን ክፈርስ ከሎ ኸ እቲ ስምዒታት ናይ ህዝቢ ከመይ ነይሩ? እቲ ባንዴራ ክትወርድ ከላ? ኣወረዳ እኳ እዚ ክብሎ ይኽእል። ትርእይዋ ዶ ነይርኩም እታ ባንዴራ ኣብዛ ኤዱኬሽን ዘላ ሕጂ? ኣይንርእያን ኢና፣ ኣብዚ ንናዛወር ኢና ናብኡ። ኣሃ፣ ዘቕርብ ኣይነበረን ኣብቲ ከተማ? ኖ፣ ኣይተዛወርናን እምበር ዝኽልክሎ የለን። እወ። ካብ ንሕና ጉድለት ተዘይኮይኑ፣ ጸጥታ ፍኑው እዩ ኣይነበረ። ኣብዚ ለይቲ ሕጂ ናይ ሃይለ ስላሴ ክትወርድ ናይ እታ ናይ ኢትዮጵያ ባንዴራ እንድዮም ተኪኦማ ሽዑ? እወ፣ ናይ ባንዴራ እንታይ መሲሉካ እታ እዋን እቲኣ ፓርላማ እንድያ ትምረጽ ነይራ ካብቲ ህዝብና። እወ። እቶም ፓርላማ ንመርጾም ትኽ ኢሎም ናይ ሃይለ ስላሴ እዮም፣ ቀልዓለም ዘይብሉ። ከምኡ እንዳለት እያ እቲ ናይ ኢትዮጵያ፣ ናይ ኤረትራ ሳይ መሕቀቒኣ፣ እቶም ተተመርጹ ናብኡ እዮም ዝኸዱ፣ ናብቲኦም። እቲ ህዝቢ ሽማግለ መሪጹ ይሰዶም ናብኡ። ንሶም ከኣ ንሃይለ ስላሴ ዝሰማምዑ ደኣ እምበር ናብኡ ዝኸዱ ይነበሩን ክትብል ኢኻ ትኽእል። እወ። መን ነይሩ ሓደ ካብኣታቶም ምኩሕ? እዚ ፍስሓ ወልደማይራ። ኣሃ። ፍስሓ ጋንዲ ብሎ ዝሰምዖ ምስታይ። እወ፣ እወ። ሕጂ እቲ ባንዴራ እታ ናይ ኤሪትርያ ወሪዳ ከላ፣ ቅድም ኣብታ ፓርላማ ተመሪጹ ነይሩ እዩ። ኣብ ካልኣይ ወሪዱ፣ መርዓ ገይሩ ናይ ጓሉ፣ እታ ናይ ኤሪትርያ ተሪፋ ነይራ። ጥራይ ናይ ኢትዮጵያ ኮይና። እወ። ንክልቲአን ማዕረ ማዕረ ገይሩ ከምዚኣ ገይሩ እታ ዳስ ሰሊምዋ። ኣሃ። ሕጂ ከጥፍእዎ እዮም ዝሰብ፣ ሕጂ ከጥፍእዎ እዮም ክብል ኣየጥፍእዎን። ንሱ ሓደ ደፊሩ ነታ መገዲ ዝገበረ ርእየ እምበሪ፣ ኩሉ እንተ ዝተባሃልካሉ፣ ክንዲ እቲ ርዒዱ። ንሃይለ ስላሴ ሓደ ኣይመስልን ነይሩ እቲ ሰብ ክትሪኦ ከለኻ። እወ፣ እቲ ውሽጢ ኮፍ ኮይኑ ራእይ ዝሰርሕ ሰብ ኣይነበረን። እወ። ራእይ ዝሰርሐ ንሱ እዩ፣ ንሱ ክብል እየ ዝኽእል ኣነ። ትዝክርዎ? ዝክሮ። ከም ቁሩብ ብዛዕባ ኣቦኹም ኣዕልሉና። ዓስከር ጣልያን ዶ ነይሮም ምኾኑ? ኣይነበረን። እወ። ከምቲ ዝበልኩኻ ኣንተቦ ምስ ጥሪት ጥራይ ስለ ዝነበሩ፣ ኣቦኹም? በተን ጥሪት፣ ጥሪቶም እየን፣ ከመር ብጥሪት ጥራይ ስለ ዝነበሩ፣ እወ። ብኣን ስጋዕ ኣባና ተመሓላሊፈን። ኣብ ክንደይ ዕድሚኦም ዓረፉ ኣቦኹም? ኣብ 89። መስኹም ኢኹም ሪከርድ ሰይርኩም ዘለኹም? ናተይ ገጅፊ እዩ። እወ። ከምዚ ናትኩም፣ ዕድመ ዘለዎም ኣለዉ ዶ ኣብቲ ስድራ ቤት ነይሮም ዶ ኾኑ ትዝክርዎም? ነይሮም 100 ዓመት ዝበጽሑ? ነይሮም ክብል ኣይኽእልን። ኣቦይ ዓብዮም እዮም እዞም ኣሕዋቱ። እወ። ኣሕዋቱ ኩሎም ቅድሚኡ ሓሊፎም። ኣብ 89 ዕድሚኡ ዓሪፉ። እወ። ዝዓረፈላ ኸዓ ኣለዉ ዶ ሕጂ መዘነታትኩም ትረኽብዎም ዶ? ኣዕሩኽትኹም ኣብዚ እዋን እዚ? የልቦን፣ ሕጂ ኣብ ዓድና መሰታ የለ። እወ፣ ወላ ኣብዚ ኸብ ኣስመራ? ወላ ኣብ ኣስመራ እውን ኣለዉ። ሕጂ ሰምዖም ከም ሚእትን ገለን ገይረ ደውሉ ሰምዕ። ንስኹም ትፈልጥዎም ከለዉ ዶ? ካብቶም ኣነ ዝፈልጦም ኩሎም የለውን። ኦ፣ ኩሎም ከይዶም እዮም። ኩሎም ከይዶም። ኣቦይ ኣስፍሃ ኣለዉ? ኣለዉ፣ ብሳሶም። ኣበይ ኣለዉ? ኣብዛ ጎረቤትና ኣለዉ እዚኣ። ኣሃ፣ ወይለ፣ እሞ ኣብዚ ከባብስ፣ እ? ሓደ እሱ። ሚእትን ክንደይን ገይሮም? 102 ኾኑ፣ ገለ ገይሮም። ምዕባይኩም ዶ መስለኩም ምንኣስኩም ወይ መዘናኹም? እዚኣ ሕጂ ሕማቕ ኣምጺእካ። ክንዲ ዝፈልጦ ኣይክእልን። እቲ ኣእምሮኦም ከ ከመይ ኣሎ? ደሓን እዮም። ደሓን ዶ ዕልሉ? ደሓን ዕልሉ። እንቀሳቐሱ ከምዚ ናትኩም ዋላ? እወ፣ እንቀሳቐሱ ነይሮም፣ ሕጂ ዳርጋ እንዳፈርሁ ኮይኖም። እምበር ዓይኒ እኳ ንሶም ይሕሹ። እወ። ኣብራኽ ኣሚኑ ይብሉ። ንስኹም ግን ትንቀሳቐሱ ኢኹም? ቤተክርስትያን በጺሐ መጽእ። ናይ ቤተ ክርስቲያን? እንዳ ስላሴ። እሞ ቀረባ እኮ ኣይኮነን ኣቦይ ተስፋልደት። እወ። እንታይ ንዓይ ዝጎድኣኒ? እወ። እቲ ቦታ ኩሉ ማዕረ ኮይኑ ዝረኣየኒ፣ ጻዕዳ ኮይኑ ዝረኣየኒ። ዝሪኦ ነዊሕ ኣይርእን እየ። እቲ ጥቓ እግረይ ዘሎ እወ። ዓሚቕ ኣሎ፣ በሪኽ ኣሎ፣ ዓንቃፊ ኣይብሎን እየ። ኣብኡ ንዓይ ጸገም ዝረኽበኒ። እወ፣ ዝገርም እዩ። ኣይፈልዮን እየ። እወ። ሕጂ፣ ናይ እዝኒ ጸገም የብልኩምን። ሕጂ ንኣብነት ኣነ ክዛረበኩም ከለኹስ ቆብ ተብልዎ ኣለኹም። ዝኾነ ኮይኑ። ዝብሉ ኣለዉ ሕጂ ዋላ 80 ምስ በጽሑ። ንዑ ኸዓ ይኽልኣና እምበር፣ ኣነ ዳርጋ፣ በጺሐ፣ እቲ ኸዓ እንዳ ክላእ ዝጸልኣኒ ሰብ ኢለ ኸዓ ሕድግ ኣብሎ። ትም። ጣልያን ከመይ ቋንቋ ትዛረቡ ዶ? ሰምዑ? ኣይ፣ ክንድቲ ኣይኮንኩን። መረዳድኢ ኸ? መረዳድኢ ሰብ ኣለኻ ንዛረብ። ኩነታት ጥዕናኹም ከመይ እዩ? ደሓን እዩ፣ እግዚኣብሔር ይመስገን። እዚ ጸቕጢ ደም ገለ ዝበሃል፣ ሽኮርያ ገለ መለ? ሕጂ ደኣ ፈሪህ ከይመጻኒ እምበር ደሓን እየ ስጋዕ ሕጂ። ኣሸኒፍኩሞ ኢኹም፣ 100 ዓመት ጥሒስኩሞ እኮ ኢኹም። እቲ ክሕመሞ ዝግባእ ግዜ ሓሊፍኩሞ ኢኹም። ስጋዕ እታ ተለዓል ዝብለካ፣ ደሓን ተጸናሕካ ጽብቕቲ። እስከ ናብ ኣመጋግባኹም ክንመጽእ ኢና። እንታይ ኢኹም ትፈትዉ መግቢ እስከ ካብ ብንእሽተኹም፣ ኣብ ግዜ ቆልዕነትኩም? ኣነ ዝረኸብክዎ መግቢ ዝባ ዝባ ይብልኒ። እታ ዓቕመይ ተፍቅዳ፣ እታ ኣሕደለኒ እወ። ኣልዒለ እየ ዝኸይድ። ትጸልዎ ዓይነት መግቢ የለን? ክንድዚ ክሳዕ ትጸልኦ ክንደይ ሻዕ ክትመላለሶ ኢልና እምበር ጸሎት የለ፣ ጸልኦ የለን። ብነብስኹም ትጸልዎ ደኣ፣ ወላ ጠሚኹም ከለኹም ዘይትበልዕዎ ኣሎ ዶ? ያ፣ ያ። ስጋ ከመይ ኢኹም ሕጂ ንኣብነት? ስጋ ቀደም ብዙሕ በልዕ ነይረ። ኣብዚ ሕጂ ዓቕሚ ኸውን እምበር ኣይጸልኦን። ሕጂ እውን ስጋ ኣይጸልእን እየ። ክንድዚኣ እንተ በሊዐ ተኣኽለኒ እያ ስጋ። ኣቋሪጨዮ፣ ብዙሕ ከኣ ኣቋሪጨዮ ኣይብልን። ስጋ ደሓን። ኣብቲ መግቢ ብዙሕ ስስዕቲ ይብለይ። ማለት ተውህቦ ብዙሕ ኣየልዕልን እየ። እታ ዓቕመይ ግን ኩሉ ሻዕ እታ ዝጸንሓኒ ኣልዒለ እየ ዝኸይድ። እወ። ሕጂ እዚ ባህርኹም ካብ ቀደም ድዩ? ኣቦይ ተስፋልደት ህድእ ኢልኩም ኢኹም ትዛረቡ ዘለኹም። ካብ ቀደም ዝነበረ ድዩ ወይስ ምስ ዕድመ እዩ? ደሓን እዩ፣ ክንድቲ ሰብ ኣይዛረብን እየ። ክንድቲ ሓደ ከምዚ ሕቶ ሂቡኒ ክምልሽ ተዘይኮይነ፣ እወ። ወይ ከዓ ከምኡ ክንፃወት ከዓ ናይ ዋዛ ፈዛዛ ፈትየ ብሓቂ። እወ። ከምዚ ዋዛ ምስ ቁም ነገር ዲኹም ትብልዎ? እወ። ቁም ካለውለውስ ክትዛረብ ተኾይኑ ከዓ ከምዚኣ ከምዚ ተባህለ ቀደም ዝሰማዕኳ ተደኣ ነይራ። እወ። ከምዚኣ በሃል ኢሎ ነቲ ንሰብ ከስሕቕ ተዘይኮይነ። እወ። ክንድቲ ነቲ ዘረባ ክንድቲ ኣብ ምስማዕ እዩ ሓይልኹም። ኣብ ምስማዕ እዩ። ኣየተኩርን እየ ክንድቲ። ከመይ ሓለፈ ሓዳር? ናብራ ከመይ ሓለፍኩሞ? እዚ ኩሉ ዓመታት ቀሊል ኣይኮነን። 80 ዓመት እዩ ዳርጋ ሓዳር። እቲ ዓቕሚ ኣይከልኣንን ኣምላኽ። እወ። ከምዞም ዝጀሃሩ ከምዚ እየ ትገብር፣ ከምዚ እየ ትገብር፣ ከምዚ እየ ትገብር ኣይነበርኩ። እዚ ሕጂ እግዚኣብሔር ይመስገን እዞም ደቀይ ምስ ተወልዱ ተረኺቡ እዚ ቦታ እዚ ትሪእዎ ዘሎ። ኩሎም 12 ዘየብጻሕኩዎስ ኣይነበሮም። ከከምዚ ካብኡ ግዳ ፍጥነት ላዕሊ ኣይነበሮም። ደሓር ከኣ ከምቶም ክኢላታት ከኣ ኮይና ክእለት ገይረ ከኣ ክቐጽሎም ኣይከኣልኩን። እወ። ከምዚ እቲ ዓቕምና ኣይከልኣናን ኣምላኽ። ዓብዮም ዝኾነ ይኹን ዋላ ከኣ ንዓና ኣዕብዮምና። ግርም። ተዓዊትኩም። ዕድመ ናይ ፈጣሪ እንድዩ። እቲ ናይ ፈጣሪ ንፈጣሪ ገዲፍና፣ ምስጢር ናይዚ 100 ዓመትን 5 ወርሕን ጌርኩም ኣለኹም። ዳርጋ መንፈቕ ክትኸዱ ኣለኹም ሕጂ። ከም ሰብ ክትሓስብዎ ከለኹም ነዊሕ ዕድመ ክጸንሕ እንተኾይኑሲ እንታይ እዩ እቲ ምስጢር ትብሉ? ነዊሕ ዕድመ ክገብር ተደኣ ኮይኑ ጎይታ እዩ ዝውስነሉ። ሰብ ክውስን ኣይኽእል እዩ። ሰብ ከኣ ነቲ ዕድመ ከልምን ተደኣ ኮይኑ ቅኑዕ ትጉህ ክኸውን ኣለዎ። ቅንዕና እቲ ሰብ እውን ትዝረኣየካ፣ እዚ ሕያዋይ ሰብ ዕድመ ሃቦ ትብል። ዕድመ ሃቦ፣ ሕያዋይ ሰብ እዩ፣ ዕድመ ሃቦ ብል ሰብ። እምበር ዕድመ ናይ ኣምላኽ እዩ። እወ። እምበር ክንደይ ሕያዎት እውን ብንኣሽቶም ከዱ ኣለዉ ክንብሎ ይንኽእል ኢና። ኩሉ ናይ ጎይታ እዩ። ነቲ ብጽሓዮ ዘለካ ኣምላኽ ክትበጽሖ ግን ነቲ ጽቡቕ እንዳተመኒኻን ጽቡቕ እንዳገበርካን ክትጸንሕ፣ እግዚኣብሔር ዝሃቦ ንኸውን እንዳፈጸመ ዝጸንሕ። እወ። ከምኡ ኮይኑ ከዓ ከምቲ ዝበሃል እዩ። መጸዋዕታ ኣይተርፍን እዩ። እወ፣ ኣብ መዓልቱ። ነቲ መዓልቱ ክመጽእ እዩ። እንተ ብምሕረቱ ኩላህና ንኣቱ፣ እንተ ብኾለፋ ሓደ እኳ ይሓልፋ ኣየቐለታ። ብምሕረቱ ረኣየና እምበር ንሕና ዕድመስ ሂበና ኣሎ። እወ። ጽቡቕ፣ ንዓኹም የማስለና። ኣሜን። ሕጂ ገሊኦም እንታይ እዮም ዝብሉ እዞም ዓበይቲ? ብሓጎስ ብጥዕና። ሽንተይ እንዳደፋእኩ ደኣ ዝብሉ ኣለዉ። ሕጂ ንስኹም ክዳውንትኹም ባዕልኹም ኢኹም ትለባብሱ መስለኒ፣ ኩሉ ነገር። መስገን። እወ። ባዕልኹም ትንቀሳቐሱ ቀስ እናበልኩም። እወ። መስገን ወ። እወ። ኣዛ ኣነ እውን ኣመስግና ኢና ኣምላኽ። ክንታይ ዘይኮነ ትሕተይ ዝተበላሸዮም ርእየ ኣለኹን። ብኢድ ሰብ ዝበልዑ፣ ብኢድ ሰብ ትስኡ። እዚ ተውህቦ እዩ፣ ተውህቦ ሂብዎም ኣምላኽ ብንዮም መሓሮም። በዚ እውን ሓርም እዮም። ኣብኡ ኸ የብፅሓና ኣምላኽ ይመስገን። ኣነ ኣብኡ የብፅሓኒ ኣመስግኖ እየ ንጎይታ። ብእግሪ ነዊሕ ዶ ትጓዓዙ ነይርኩም? እንታይ? ምንቅስቃስኩም ከመይ እዩ ብእግሪ? ብእግሪ ዝኽእል ይኸይድ፣ ኣብ ኩሉ ኮለ ዝብል እየ ብእግሪ። ብእግሪ? እወ። ብሽክለታ ገለ ከ ትጥቀሙ ነይርኩም ዶ? ብሽክለታ ራኽ እንድቲ ዝበዝሕ ኣብ እግሪ እየ። ብእግሪ ኢኹም ትንቀሳቐሱ? ብሽክለታ ነይራ ከም ምንባር ቁሩብ ዓመታት እያ። እወ። ሕጂ ንኣብነት ናይ ዕድመ እንድዩ እቲ ቀንዲ ነተኩረሉ ዘለና፣ እቲ ነዊሕ ዕድመ ምጽናሕ ንብል ዘለና። ሕጂ ቁጡዕ እንተኾይኑ ሓደ ሰብ፣ መንጸርጸሪ፣ ጭኑቕ እንተኾይኑ፣ ነዊሕ ክጸንሕ ይኽእል ዶ ትብሉ ኣቦይ ተስፋልደት? ኣነ ኣብ ከምኡ ደሓን እየ። እወ። ብዙሕ ኣየንጸርጽርን እየ። ዋላ ምስ ደቀይ ኣንጸርጺረ ኣይፈልጥን። ምስ በዓልቲ ቤተይ እውን ኣንጸርጺረ ኣይፈልጥን። ኣብታ ገዛ እየ ዝብለካ። እወ። ካብ ገዛይ ናብ ስራሐይ፣ ካብ ስራሐይ ናብ ገዛይ እየ። ምስ ሰራሕተኛ እውን ብሓቂ ተቐያይመ ኣይፈልጥን፣ እግዚኣብሔር ይመስገን። ርኢኹም? እዚ እውን እኮ ዕድመ የውህብ እንድዩ፣ ቀሊል እኮ ኣይኮነን። እወ። ኣብ ተቓጻዓይ ዶ ነይርኩም? ኣብ ደቅኹም ከ ከመይ ነይርኩም? ደሓን። ሕራቕ ኣሎ እንዶ፣ ግን ደሓን እያ፣ ሓርቀት ክንቲ ይብለኒ። ምሳኹም ኣይሓድርን እቲ ሕርቃን? ኣይሕዘኒ። እወ። ግርም። እሞ ሃብቶም ናባኻ ኸዓ ክንመጽእ። እስከ ምስ ኣሕዋትካ እሞ ኣላልየና መጀመርያ ኣበይ ኣበይ ኣለኹም? እወ። እወ። ሕጂ፣ ከምቲ ዓንቶይ ዝበልኩኻ እዩ፣ ኣነ በኹሪ በኹሪ ኢኻ። ገዛ እየ ማለት እዩ። እወ። ካልኦት መናእሰይ ደገ ኣለዉ። ምንኣሰይ ኣበባ ትበሃል ኣላ። ምንኣሳ መንግስት ትበሃል ኣሎ። ብድሕሪኡ ልጋነሽ ትመጽእ። ጽገ፣ ኣብ መንጎ ዝሞተት ሓብትና ኣላ። ብድሕሪኣ በረኸት፣ ብድሕሪኡ ኸዓ እዛ ንእሽተይ ሓብትና ሳባ ማለት እዩ። ክልቴኹም ኢኹም ዘለኹም ምስኦም? ሕጂ ንሕና ኣብዚ ክልቴና ኣለና። ጽቡቕ። እስከ ከመይ ዕብየምኹም? እወ፣ ጽቡቕ እዩ። ከምዚ ዓንቶይ ክገልጸልካ ዝጸንሐ እንድዩ። እወ። ኣተዓባብያ ብጣዕሚ፣ ብዓቕሙ ዝጎደለና ይብልናን። ብዓቕሙ እቲ ንገዛይ ክኸውን ድብሎ ብጣዕሚ ሃርኮትኮት ኢሉ ኩሉ ክጎድለካ ደይደሊ፣ ብዙሕ ድጽዕር እዩ ነይሩ። ናይ ብሓቂ፣ ክምስገን ዘለዎ ኣቦይ ብጣዕሚ። ሕጂ ምናልባት ኣብቲ ናይ ኣቀጻጽዓ ገለ ዝበልካዮ፣ እወ። እንታይ እዩ፣ ንኹሉ እውን ክጠቅም ብዝኽእል መንገዱ ነቲ ቁኑዕ ኣይኮነን ኢሉ ደኣምኖ ከሕልፈካ ኣይክእልን እዩ። ኣይደልን እዩ ነይሩ። ከም በኹሪ ከዓ ኣነ ዝያዳ ክስታይ ይጥቃዕ ነይረ ክብል እኽእል እየ። ነዋዕ እውን ነይሩ ንኸውን እዩ። እወ። ሕጂ፣ ኣብኡ ክሓልፈኒ ኣይደልን። ሕጂ፣ በቲ እዋን ከምዚ ምርር ዝብለካ ምስለካ ግን ብሓቂ ተሪኢኻዮ እንቋዕ ተገብረ ከምኡ ምዃኑ ጠቒሙ እዩ። እወ፣ ይጠቅም እዩ። ብዘይ ምኽንያት ኣይኮነን ነይሩ፣ ልክዕ እዩ። ኢልካ ክስታይ ትገብሮ ዓይነት ተዘይኮይኑ፣ እዚ ኣሕሊፉ ድህብ መቕጻዕቲ ከዓ ኣይነበረን። ግን እንታይ እዩ፣ ሸለል ትበሃል ነገር የላን። ጽቡቕ፣ ትድግፎ እዩ፣ ጠቒሙና እምበር ዝጎድኣና ክስታይ ከዓ የለን። ሕጂ ብኸምኡ ዓቢና፣ ኣነ ከዓ ከም በኹሪ ዳርጋ ነቶም ንኣሽቱ ኣሕዋተይ እውን ከምኡ እንዳገበርኩ፣ ድሕግዞ ዝነበርኩ ገይረ ወስዶ ንነብሰይ። ሕጂ፣ ጽቡቕ እዩ፣ እቲ ብጽላእ ኣይኮነን ነይሩ ማለት ጽቡቕ። እዩ። እቲ ፍቕሪ ምስ ኣዴኻ ከመይ ነይሮም? ብጣዕሚ፣ ብጣዕሚ ጽቡቕ ፍቕሪ። ምክብባሮም። ኣደይ ከዓ ኣዝያ ብርኽቲ፣ ብሩኻት እዮም ኩሎም። ናይ ብሓቂ፣ ብኩሉ ዝተመስገነ። እዚ ገዛ ስብ እንዳ ጋሻ እዩ ዝፍለጥ። ንኩሉ ዝመጸ ብኩሉ ብሰናይ ዝቕበልዎ፣ ኣዝዩ ድምስገን ገዛ ብጣዕሚ። 100 ዓመትን 5 ወርሕን ገይሮም ኣለዉ። ሕጂ እቲ ዕድመ ጥራይ ኣይኮነን። ሕጂ ሙሉእ ኣእምሮኦም፣ ኣእምሮኦም ምሩእ ኣሎ፣ ይንቀሳቐሱ ኣለዉ፣ ነብሶም ክኢሎም እዮም ዝንቀሳቐሱ ዘለዉ። ካብ ምንታይ እዩ ትብል እስከ እስኻ? እወ፣ ልዕሊ ኩሉ ከምቲ ዝበሎ እንድዩ፣ ኩሉ ውህብቶ ናይ ኣምላኽ ኣሎ። ኩና ኣምላኽ ከኣ ከም ሰብ ክትገብሮ ዘለካ፣ ኣንተ እውን ክገልጾ ትፈተንኩ መስለኒ። እወ። ድኾነ ናይ ሕማቕ ኣመል ኣይነበሮን። እንዳ ድጻወቶ፣ እንዳ ድባእሶ፣ እንዳ ድዕለሎ ገለ ክስታይ ኣይነበሮን። ስርሑን ገዝኡን እዩ። ስርሑን ገዝኡን እዩ። ዝበዝሕ ግዜ ኣብ ስርሑ እዩ ዝሓልፎ ከማን። ሕጂ፣ ድወስዶ ክስታያት ተሪኢኻ ከኣኒ በቃ፣ ከምዚ ብስስዕቲ ዝወስዶ ኣመጋግባ እውን የብሉን። እታ ደስ ትብሎ ንእሽት በለት ከኣ ኣደይ ኣዝያ ዋሕላ እያ ነይራ። በታ፣ እሱ ዝደልዮ ትገብረሉ እምበር ኣነ ጸደፍደፍ ኢሉ ከምዚ በቲ እዋን ከማን በቲ ንእሽተይ ዝነበረሉ ዕድመ፣ ብዙሕ ክወስድ ርእየ ኣይፈልጥን። ምጡን እዩ ወሳስድኡ። ንእሽ ዝበለን ፅብቕ ዝበለን ኮይና ዝወስድ እምበር ተጋነነ ክስታይ ዝወስደ የለን። ካብኡ ናብኡ እዚ ናይ ስገም፣ በቲ እዋን ከዓ ከምቲ ቀዲሙ ዝበለካ ፀባ ናይ ምርካብ ዕድል ዝነበረሉ ኣብቲ ግዜ ንእስነቱ ነይሩ ክኸውን ይኽእል እንዲ። ኣብዚ ዳሕራይ ግን ከም ህዝቢ እዩ ፍሉይ ኣመጋግባ ነይሩ ኢልና ክንዛረበሉ ንኽእል የብልና። እዞም ናይ ቀደም ወለድና ዳርጋ ከምኡ ኢኻ ተንፀባርቕ። እዚ ዕድመ ዝፀንሑ እቲ ታሪክ ህይወቶም እንተሪኢኻዮም ቀልጢፎም ገዝኦም ዝኣትዉ፣ ፍቕሪ ኣብ ሓዳር ዘለዎም፣ ቀጻሊ ኣንቸ መንቺ እንተ ደኣ ሃልዩ ኣብ ቃል ኪዳን ሲ፣ ትፅበዮ ዲኻ ነዊሕ ዕድመ ክፀንሑ ኢልካ ከም ሰብ? እወ፣ ልክዕ ኣለኻ። ሕጂ፣ ስማዕካ እንድዩ ማለት ሲ ብዙሕ ፈተነታት ትርኢ እንዲኻ። ኣንቺ መንቺ ዘሎ ዘይምርድዳእ ዘሎ፣ ዕቤት ሰላም ክህልዎ ኢልካ ክትፅበይ ትኽእል እኒኻ። ኣብ ኣተዓባብያ ግን፣ ከምኡታት ዝበሃል ኣይነበረን። ኣብ ገዛ ኩሉ ብሰላም እዩ ዝውዳእ። ከም ዝብለካ ኣዝዮም ብፍቕሪ ዝሓልፍዎ፣ ወለዲ እዮም ነይሮም። ናቶም ክስታይ ሒዝና ከዓ ኣምላኽ ባሪኹ ከዓ ኩሎም ኣሕዋትና ከዓኒ ካብ ነንሕድገዱ ሰላም ክስታይ ገይሮም ዝኸዱ እዮም። ብጣዕሚ እቲ ሰረት ናይቲ ገዛስ ደጥፍኦ የብልናን። ብሓቂ ፅቡቅ ኢና ኸድና፣ ኣምላኽ ይመስገን። ይሓሙ ዶ ነይሮም ዋላ ንስኻ ዘርከብካሎም ኣብ ኩነታት ጥዕንኦም ከመይ ነይሩ? ንሶም እኳ ኣዝዩ፣ ኣዝዩ ናይ ኣቦይ ዝገርመካ ነገር እንተሃለወ፣ ብሕማም ተሸጊሩ ርአ ይፈልጥን። ሆስፒታል ገለ ኣትዮም ይፈልጡ ዶ? ኣይኣተወን። ኣይኣተውን? ኣይኣተወን። ሆስፒታል ዝበሃል ኣትዩ ኣይዝክሮን። እዚ ደሸግር ሕማም የብሉን። ዋላ ሕጂ ሸገርገር ምናልባት ገለ ክስታይ ኮይኑ ኢልካ ምሽ ትወስዶ፣ ኩሉ ክስታዩ ፅቡቅ እዩ። ኣብ ፅቡቅ ኩነታት ዘሎ እዩ። ይገርሞም እዞም ሓኻይም ከማን። ሕጂ እዚ ንኣሽቱ ክስታያት ተሰሚዕዎ ኢልካ ተዘይኮይንካ ኣሕሊፉ ዝህብ ሕማማት ገለ ርኢናሉ ይንፈልጥ። ዋላ ስጋ ሕጂ ስኑ ሙሉእ እዩ ዘሎ። ሙሉእ ሙሉእ፣ ዋላ ሓንቲ ዝጎደለቶ የብሉን። ስነይ ክብል ከማን ሰሚዐ ይፈልጥ። ኣብዛ ዝሓለፈት ሰለስተ ኣርባዕተ ወርሒ ትኸውን ሓንሳብ ስነይ እምበር ኢሉ ስዋ። ኣቦይ ደኣ ብመዓስ ኢኻ ስኒ እምበር ኣሎ ኩሉ? ኩሉ ኣሎ፣ ሙሉእ እዩ። ብሙሉእ ኣሎ። ዋ፣ እዚ ደኣ እሞ ፍሉይ ነገር እዩ። እወ። ሎሚ ደኣ እሞ እዚ ንሪኦ ዘለና እኮ እዩ ኣብ እንዳ ሓኪም ስኒ ፍጥር ከይበለ ሎሚ ንሕና ሰብ። እንዲና እውን ንውዕል ዘለና። ዝገርም እዩ፣ ዝገርም። እወ። ደቅና እዞም ንኣሽቱ። ኣቦይ ተስፋልደት፣ እዚ ኣስናንኩምስ ኣሎ ክሳዕ ሎሚ? ዝጎረፈ የለ፣ ሸረፈ የለ? ኣሎ። ኣሎ። ዝጎረፈ ኣለኩም? እዚ ሕጂ ዝሪኦ ዘለኹ ናትኩም ድዩ? ናተይ እዩ። ጎይታ ድሃበኒ። እዚ መነፅር መዓስ ክትጥቀሙ ጀሚርኩም? መነፅር ሕጂ ዳርጋ ዓመታት ኮይኑ። ሕራይ፣ እሞ ዝሓለፈ ቅድሚ ሓሙሽተ ወርሒ ኣብ ሽዱሽተ መበል 100 ዓመት ጌርኩም ኣለኹም። እስኪ እንታይ ተሰሚዑኩም? ከመይ ነበረ እቲ ዕለት፣ ዕለተ ልደትኩም ከመይ ነበረ? ፅቡቅ። እወ። እምበር ሓሲቦሞ ነበሩ፣ ብገፊሕ ክፃወት እዮም ሓሲቦም መስለኒ። ክደልይዎ ከለኹ እንታይ ገደሸኒ፣ እግዚኣብሔር ባርኮም ዞም ደቀይ ኢለ ኣትም እየ ኢለ። እወ። ከመይ እሞ ነበረ? ከመይ ነበረ እቲ ሓጎስ? ፅቡቅ። ኣዝዩ ፅቡቅ ብጣዕሚ። ግዳስ ንዓኻትኩም መዓደምናኩም ነበረ። እቲ ኣግፍሕ ኣቢልካ ከምዚ ናይ ዘበጥበጥ ተተህልወና። ከመይ ነበረ ሓጎስኩም? ንስኻትኩም ዘይብሉ ቁሩብ ቂር ኢልና፣ ዘይተርፍ፣ ደሓን፣ ኣርኪብና ኣለና። ዘይተርፍ ዳ ኢለሲ እወ። ቅር ከይበለኒ ተረፈን። ብዝኾነ ካብ ፅቡቅ ሓሊፉ እግዚኣብሔር ይመስገን። ፅቡቅ ሓሊፉ። ትፅቢት ዶ? ብሓቂ እወ። ደሐጉስ እዩ እምበር፣ እወ። ፅን ደብል ኣይኮነን። ተኣኻኺብኩም ውዒልኩም። ተኣኻኺብና ንሱ እውን ሓደ፣ ከምዚ ዝኣመሰለ ኣጋጣሚ እኮ ንኩሉ ይፍጠረሉ ዘብል እኮ እዩ። እወ። ዕድለኛ እዩ ዝረኽቦ ኣቦይ ተስፋልደት። ሓቂ እዩ። እወ፣ 100 ዓመት ኢልካ ናይ ኣቦኻ ከተኽብር፣ ዋላ ካብ ዝመጻኻ ክትመጻእ እምበር፣ ንሓጎስ እንድዩ። እወ፣ እግዚኣብሔር ይመስገን። እወ። እዚ ተገብረ፣ ክቡር ወደይ ሒደት ኣይኮነን። ብዙሕ እዩ ብጣዕሚ። እዚ ኩሉ ከዓ ነዚ ኩሉ ኣርእየኒ። ደቀይ እውን ኩሎም ብሕብራቶም ብሕጉሳቶም ኢሎም ተሓርካ ከምቲ እንብሎ ብሓቂ ኣእምሮይ ደሓን ኣለኹ ስጋዕ ሕጂ። ጽቡቕ ንርእየኩም እንደለና ምስክርነት። ኩሉ ዘርኣየኒ ኣምላኽ። እወ። ክብርን መስገናን ንዕኡ ኩኖ፣ ነመስግኖ ንጎይታ። ጽቡቕ። ንዓመታ ኸዓ መበል 101 ዓመትኩም፣ ድሕሪ ሽዱሽተ ወርሒ ማለት እኮ እዩ። ድሕሪ ሽዱሽተ ወርሒ፣ ሸውዓተ ወርሒ ሲ 101 ክትመልኡ ኢኹም። ደሓን ንበሎ ባዕሉ። እወ፣ ደሓን ንበሎ ክብሎ እዩ። ጎይታ። ንሰናይ ነገር እዩ። ትጽቢት ነይሩኩም ዶ ክንድዚ ዓመት ክጸንሕ ኢልኩም? ኣይ ክንድቲ ነዚ ኣለኹ ዘየለኹንሲ ክንድቲ የብለይን። ማሸ ብዛዕባ እዚ ካልእ ነገር እያ ዘይብለይ እምበሪ። እወ። ቁሩብ እንታይ ክገብር፣ ዋ፣ ክንዲ ሰብ ኣኺለ ሕማቕ ክገብር፣ ፎ፣ እዚኣ ቁሩብ ጽን ተብለኒ ወይ ከዓ ቁሩብ ከይጋገ። እወ። እዚኣስ እምበር ኣምላኽ ኣይፈትዋ ንኸውን፣ ቂር ተብለኒ እዚኣ። እዚ ተዘይኮይኑ ኣይግድሸኒ። እወ። እዛ የብልናን ኣብ ገዛ ኣይፈትዋን እየ፣ የብልናን ጥራይ ይሃሉ እምበር ብኩሉ ደሓን እየ፣ ብሓቂ ደሓን እየ። እታ የብልናን ከዓ እግዚኣብሔር ይመስገን ዕድመ ሃቦም፣ ጽቡቕ ንኸይድ ኣለና። ትምረቑ ዶ ነይርኩም ቀደም? ብንእሽተኹም ከለኹም ክሳብ ክንደይ ትምረቑ ነይርኩም? እታ ምራቐ እኳ ብሓቂ ኣይተረጎምኩን ደኣ ክብለካ ክእል እምበር ምራቐ እንድዒ ምርቑ ነይሮም ድዮም ኣይምረቑን? መርገም ግን ኣይትዝክሩን? መርገም ግን ዕድመኻ ትናሕ ይብልኹም ነይሮም ዶ? እንተተሳለምናዮም ተላጺና። እወ፣ እንታይ ይብልኹም? ዕድሜኻ ናሕ፣ ዕድመ ሃብካ ዝወደይ ብሩኽ። እወ። እዚኣ ዝወደይ ብሩኽ ይብሉና። ኣሜን። እንተተላጺና ማለት ርእስና ንላጸ ዶ? እወ። ሽዑ ተሳለሞም ትብሎ፣ ብዙሓት ተባእ ኮይኑ ኩሎም ኢኻ ተሳለሞም። ኣሃ፣ እወ። ዘጊፍካ ጸኒሕካ ማለት እዩ። ዘጊፍካ ተጸናሕካ እወ፣ ማለት እዩ። እወ። ሕጂ ተሳለሞም ብመላጸ እዩ። እዚ መቐዝ ገለበለ ኣይኮነን። እዚታት። ገሊኦም ኣለዉ ሕጂ እቲ ዕድመ እናደፍአ ምስ ከደ፣ ዋይ ሕጅስ ይኣኽለኒ ዝብሉ ኣለዉ። እንታይ ትብሉ ኣቦይ ተስፋልደት? እቲኣ ናቱ እንድያ። ናቲ ፍቓድካ ይኹን ኢኹም ትብሉ። ክሳዕታ ዘለኹ ክፉእ ኣይተርእየኒ። ክፉእ ኣይተስምዓኒ። ዘይክእላ ኸዓ ኣይተቕርበለይ ጎይታይ። እቶም ዘለዉ ኸዓ ቀበርተይ ይግበሮም እቶም ደቀይ። ድሕረይ ትረፍ። እዚኣ ንኣምላኽ ዝልምኖ ኣነ። ሕጂ ዕድመ ትምነዩ ዶ ብሕጂ? ክንደይ ዕድመ ብናትኩም ማለት እየ? ሰብ ናቱ ባህጊ ኣለዎ እንድዩ? ክንድዚ ክጸንሕ ኢልኩም ትሓስብዎ ኣሎ ዶ? ክንደይ ክጸንሕ ኢልኩም ትሓስቡ? ኣነ እዛ ተሂብኒ ብሓጎስ እንተጸኒሐ እንታይ ገዲፈ 10 ዘይገብሮ? 120 ክኸውን። ድሕሪ ጥዑይ ኮይነ። እወ። ድሕሪ ደቀይ ኩሎም ጥዑያት ኣልዮም። እወ። እንታይ ሕሰሞም ጥራይ ይርአ እምበር እንታይ ገዲፈ እንታይ ናይ ዓመት ኣብ ባዕሉ ወሳኒ ዘሎ። እወ፣ ጽቡቕ። ዳ ዘይክእሎ ኣይትሃበኒ። እወ። እዛ ቀልቀልካ ዘይምቁጽጻር፣ ሽንከስንትኻ ዘይምቁጽጻር፣ እወ። በሊዕካ ኣይበላዕኩን፣ ሰቲኻ ኣይሰቲኹን፣ ካብዚ ኣድሕነኒ ኣምላኽ። ሓቂ። እዚኣ ልሙን እየ ንጎይታ። እወ። ዘወር ዶ ትብሉ ሕጂ እዚ ቀትሪ ክኸውን ከሎ ኣብዚ ከባቢኹም? ሕጂ ገድፎ ኣለኹ እምበር ዘውር እኮ እዮም ዛር፣ ዘውር እየ ነይረ። እወ። ደይ ንምዛር ኢለ እንዳ ሰመረ ንራኸቡ ነበርና። እወ፣ ኣብቲ ድኳን ርእየኩም ነይረ። ኣብቲ ድኳን ንመጻእና ንበጽሕ፣ ኮለል ኮለል ኢልና ንምለስ። ሱቕ እውን ከምኡ ንዕልለሉ ነይሩ። ሕጂ እናጎደልኩ ከይደ። እኹል ሰዓታት ዶ ትድቅሱ? ድድቅሶ ቁሩብ እየ። እወ፣ ሰዓት ክንደይ ንኣብነት? ናይ መህሎ ሰዓታት ኣይፍሉጥ ኣይኮነን። እምበር ሕጂ እዛ ትምሳሕ ኣቢልካ እድቅስ እየ ቀትሪ። ሰዓት ክንደይ ማለት? ሰዓት 4? ካብ ሰዓት 4 ምስ በላዕኩ ቀም ኣቢለ። ኣሃ፣ ቀም ኣላ። እታ ቀም ክንደይ ትጸንሕ? ሰዓት ድያ? 2 ሰዓት ኣቢላ? ከምኡ እያ፣ ሰዓት ትጸንሓሉ ይብላ፣ ሰዓት እኳ ኣይትመልእን እያ። ቀም እያ፣ እወ፣ ቀም እንዲኹም ኢልኩማ። ግን ኣይትስእን ኣብኡ ከለኹ። እታ ናይ ለይቲ ኸ ሰዓት ክንደይ ትጅምርዋ? ናይ ለይቲ ክንድቲ ንቆጻጸሮን ኢና፣ ኣምስየ፣ ኣምስየ፣ ከም ኮፍ ኢለ። ቴሌቪዥን ገለ ትርእዩ? ቴሌቪዥን ዘይርእዮ ስቕ ኢለ ኣብኡ። እወ። መጻግምቲ እየ። ግን ጥብ እብል ኣብኡ። እወ። እቲ ለይቲ እንዳኸበደኒ እንዳ ትድቃሲ ኣይብለይ። እወ። ሕጂ እንታይ ኣሎ፣ ቁሩብ ሽንቲ ይህውኻኒ። ዘይጠቕማ ከለዋሲ እወ። እተስኣኒ። ምስ ዕድመ። እወ። ጥርቕ፣ ጥርቕሲ ኢለን ዘይጠቕማ። ሰለስተ ግዜ ዝኸውን ትስእ ለይቲ። ኣሃ። ሕጂ ምስ ተሳእኩ ሓንሳብ ምስ ደቀስኩ ኸዓ እቲ ድቃስ ኣይመጽእን። ዘይግበር ሓሳብ ትም ኢልካ ሓሳብ ይመጽእ። እወ። ብብልሽ ሃው ብል ስቕ ኢሉ። እምበር እቲ ድቃስ ሕጂ ለይቲ ብዙሕ ኣይኮነን። ሕራይ ሃብቶም፣ እስከ ናባኻ ኸዓ ክንመጽእ። እወ። መበል 100 ዓመቶም ቅድሚ 5 ወርሒ ጸንቢልኩምሎም። ኩልኹም ኣሕዋት ዳርጋ ተኣኪብኩም። እስኪ ብኸመይ ኢኹም ወዲብኩማ? ከመይ ነይራ እታ ዕለት? እወ። እወ፣ እቲ ናይ ብሓቂ ደስ ዘብል እዩ። ብጣዕሚ ዘሐጉስ ክስታይ እዩ ገይሩ። ምኽንያቱ ኩሎም እቶም ኣሕዋተይ፣ እቶም ደገ ዘለዉ ኩሎም መጺኦም። ዳርጋ ቅድሚ ዓመታት ሒዞምሲ ክሓስብሉ ጸኒሖም፣ ብሓንሳብ ንክመጹ በብመደባቶም ክሰርዕዎ ጸኒሖም እዮም ማለት እዩ። ኣጋጣሚ ከዓ ኩሎም መጺኦም። እቲ ዝቐደመ ንቁሩብ ቅድሚ 2 ወርሒ ዝኸውን ደቁ ሒዙ ንመጀመርያ ግዜ መጺኡ ማለት እዩ። ኣቐዲሙ። በዓልቲ ቤቱ እውን። ልክዕ ከም ኣብዚ ዝወዓሉ ኮይኖም እዮም ከማን። እቲኣ ስእሊ እታ ትሪኣ ዘለኻ እሳቶም ዝመጹላ እዮም። ሕጂ እቶም ካልኦት ከኣ ኩልና ተኣኪብና፣ ኩሉ እቲ መቕርብ ጽቡቕ እዩ ሓሊፉ፣ ብጣዕሚ ደስ ዝብል እዩ። ከምቲ ንሕና ዝተሓጎስናዮ ከኣ ኩሉ ህዝቢ እቲ ሽዑ ዝቐረበ ተሓጒሱ ከም ደሕለፎ ርእየዮ። ኣቦይ ከኣ ብጣዕሚ ጽቡቕ ናይ ሞራል ቅያር ኮይንዎ፣ ናይ ብሓቂ ደስ ዝብል በዓል ኣሕሊፍና ክብል ይኽእል። በቲ ናፍቖት ኣሎ፣ ናብ ደገ ዝመጻ ናብዚ፣ በቲ ኻቲ ዕድመ ኣሎ፣ ድርብ ሓጎስ እዩ ነይሩ። ብጣዕሚ። ሕጂ እቲ ዝበልካዮ ዋላ ኣንቶይ ኣብዚ ናይ ምራቐ ከመይ ኔርካ ገለ ዳርጋ ኣብቲ ጸወታ ክስታይ ከይዱ እምበር ኣቦይ ሓቂ ሓይሽ ብጣዕሚ ብጣዕሚ መኽበሪ ወለዱ ብጣዕሚ ጻዕሪ ዋላ ኣብቲ ኣንቶይ ደምጽኦ እንድሕሪ ርኢኻዮ እቲ ጠንቂ ናይ ነጀው ምምጻእ ስኒ ዕዳ ናይ መርዓዊ ክስታይ ክኸፍል ኢሉ እንዲ ምጽእዎ። እወ። ካብኡ ኣትሒዙ ዝጅምር ብጣዕሚ ጽቡቕ ምቅርራብ ምስ ወለዱ ዝያዳ ሓላፍነት ምስ እሱ እውን በኹሪ ስለ ዝኾነ ከምዚ ሕጂ ኣዝዩ ተመሪቑ እዩ። ኣነ ኣቦሓጎይ ኣጸቢቑ ክምርቖ እየ ዝፈልጥ። እወ፣ ሕጂ ንዕኡ ኣየልዕሎን እምበር ክትሪኦ ከለኻ ኩሉ ከዓ ቅቡል ዝኾነ ባህርያት ነይርዎ፣ ቅቡል ዝኾነ ናይ ኩሉ ስግሰግ፣ ናይ ኩሉ ሓስብ። ሕጂ ኣዝዩ ብዙሕ ምራቕስ ነይርዎ እዩ ክብል እየ ዝደፍር። ጽቡቕ። እስከ ከም ናትካ ባህጊ ክሳዕ ክንደይ ክጸንሑ ምተጸበኻ? ብጣዕሚ እዚ ዝበሎ ምድሪ ዘይወድቕ እንዲ። ሰብ ብእውነት ኣብቲ ብኣምላኽ ዝወሃበካ ተወሳኺ እንታይ እዩ? ልዕሊ ኩሉ ብሕማቕ ኣይትረአ። ብሕማቕ ኣይትረአ። ከምዚ ዝበሎ ኣብ ሽግራት ክትኣቱ ከለኻ ንኩልኻ ስኽፍታታት ትኸውን ማለት እዩ። እወ፣ ብቐደሙ ከዓ እሳ እታ ጸሎቱ ክሪኦ ከለኹ፣ ኣብ ከምኡ ከይወድቕ ኩሉ ግዜ ኣብ ጸሎቱ ኣሎ። ሕጂ ናይ ብሓቂ ከዓ ንሕናሲ ሕጂ እንታይ ኢና እሞ ጌርናሉ? ብዘይካ እታ ተስፋ ክሳይ ብሓንሳብ ምህላው ተዘይኮይኑ፣ ኩሉ ባዕሉ ክኢሉ እዩ ዝኸይድ ዝገርመካ። እሱ ድሕግዘካ በዝሕ ካብ ንስኻ ንዕኡ ክትኣሊ ትገብሮ። ስለዚ ድምስገን ክስታይ እዩ ብጣዕሚ ጥዕና እንተሂብዎ ሲ ጽቡቕ ኣብ ደሓን ኩነታት ኣሎ። ክውስኽ ሲ ጸቢቐ ብህድ ማለት እዩ። ሓልፎ እዮም እቲ። ኣነ for sure። እንታይ ተማሂርና ትብል ካብ ኣቦኻ ወኪልካ ንኣሕዋትካ ብኣኻ ከም ወኪል ኮንካ? እወ። እንታይ ተማሂርና ትብሉ? ብዙሕ እዩ። ሓደ ብጻዕርኻ ምንባር፣ ፍቕሪ፣ ሕውነት፣ ምግድዳስ ኣብ ቤተሰብካ። እዚ ኩሉ እናርኤና ኢና ዓቢና። ከም ዝበልኩኻ እዩ፣ ስጋ ሕጂ ገዛና ጋሻ ይፍለየኒ። እወ። ፍቕሪ ኣለዎ። እወ፣ ፍቕሪ ኣሎ ብጣዕሚ። ሕጂ ልዕሊ ኩሉ እቲ ኣብ መንጎ ኣሕዋት ዘሎ ምቅርራብ ስጋ ሕጂ ብጣዕሚ ብዝነኣድ መልክዑ ዝኸይድ ዘሎ መሰረት ናይቲ ገዛ ናይ ኣቦይ ሓላፍነት ክትብሎ። ኣደይ ከዓ ኣዝያ ብርኽቲ፣ ድናኣት ጠባይ ዝነበራ ኣደያ ነይራትና። ሕጂ እዚ ኩሉ ተደማሚሩ ሲ ናይ ብሓቂ ዓቢ ትምህርትታት ኢና ረኺብና ክብል እኽእል። ጽቡቕ። ፍቕሪ ወላዲ ከዓ ቀሊል ኣይኮነን። ብጣዕሚ። እወ፣ እዚ ዕድመ ንስኻትኩም ዕድለኛታት ኢኹም። ደቅኹም ነጊርኩምና። ደቂ ደቅኹም እስኪ እቲ ወለዶ ክንደይ በጺሑ ኣሎ? ደቂ ደቆም ዝረኣዩ ደቂ ኣለውኹም ዶ? ደቂ ደቆም ዝረኣዩ ሃብቶም። ደቂ ደቅኻ ርኢኻ ኣለኻ ሃብቶም? ኣብ ምንኣስካ። ደቅኹም ርኢኹም ኣለኹም፣ ደቂ ደቅኹም፣ ደቂ ደቆም ማለት እዩ። ደቂ ደቆም እዮም ሪኦም ዘለዉ። እታ ጓሉስ? ጓልኩምስ ደቂ ደቃ ሪኣ ኣላ። ደቂ ደቂ ደቆም ሪኦም ኣለዉ ማለት እዩ። እወ። እወ። እሞ እዚ ቀሊል ኣይኮነን፣ ጸጋ እዩ። ዓቢ ጸጋ እምበር። ክንደይ ትኾኑ ሕጂ ሓሲብኩምሉ ዶ ትፈልጡ? ጠቕላላ ናትኩም ዘርኢ ክንደይ ኣቢሎም ይኾኑ ሃብቶም? 17 ኣቢሎም ፈርዮም ኣለዉ። ደቂ ደቂ ደቅኹም ጓልኩም? ደቂ ደቆምስ 17 ኣቢሎም ኮይኖም ኣለዉ። እሞ እንቋዕ ሓጎሰኩም ኣቦይ ተስፋልደት። ኣብ መወዳእታ እስኪ እንታይ ትብሉ? እዚ ዕድመ እዚ ቀሊል ኣይኮነን። ብዙሕ ተመክሮ ሰጊርኩም፣ ብዙሕ ርኢኹም። ኣጸቢቐ ደመስግኖ ንፈጣሪ። ክብሮም ይስፋሕ መንግስቶም ይባርኽ ስላሴ። ብሓቂ ንዓይ ዝሃብዎ ንሰብ መን ኣይሃብዎን እየ ዝብል። እዚ ኸዓ እንተኾይኑ መስገን። ትዕግስቲ ጽቡቕ እዩ። እንታይ ይብሉ ኣቦታት ክምስሉ ከለዉ፣ ሕጹይ ባዕሉ መርዖ፣ ምሉእ ባዕሉ ኩዖ። እዚ እንታይ እዩ? ሓወኽ እንድሕር ይደፍኣካ ኮይኑ፣ ትኩዖ። ኣብ ዘይምጣቕካ ትኸይድ፣ ኣብ ዘይመገድኻ ትኸይድ፣ ኣብ ሽግር የብጽሓካ እዩ ሓወኽ። ጽቡቕ ከም ዘይኮነ ኣምነሉ እየ፣ ጸቢቐ። እግዚኣብሔር ይመስገን ከኣ ሃወኽ ከኣ ካብ ፍጥረተይ ኣይብለይን፣ ደሓን እየ። ትዕግስቲ እግዚኣብሔር ይመስገን ዓቕመይ ይህብኒ እዩ። ብዙሕ ተናኻፋይ ተጻራፋይ ኣይኮንኩን። የመስግኖ ንኣምላኽ። ብዝኾነ ይኹን ክሳዕ ሕጂ ዘብጽሓኒ ኸኣ ክብርን ምስጋናን ንዕኦም ይኹን፣ ስላሴ ይመስገን። እምበር ሃወኽ እንተ ደየጉዲሉ ኣየዕውትን እዩ። በቲ ኣነ ዝግምቶ። ብሓቂ፣ እሱ እዩ እቲ ሓቂ ኸኣ። ሃወኽ እንተ ደይበዲሉ ኣየዕውትን እዩ። ሃወኽ ጽቡቕ ኣይኮነን። እንታይ ይበሃል? ኩራ ምሸትካስ ምድርግሓሉ እብሉ ቦታት። ብሓቂ። እዚኣ እንታይ እያ? እታ ትርጉማ ትርጉምቲ ኸኣ እያ። እወ። እታ ኩራ ምሸትካ ባዕ ከይልካ እንተ ደኣ ዒሕ ኢልካ ሓሊፍካያ፣ ከይዳ እያ ሓሊፋ እያ። ካልእ እዩ ዝመጸካ። ትዕግስቲ። እቲ ረስኒ ጠፊኡ፣ ኣብቲ ትዕግስቲ ኣቲኻ ማለት እዩ። እዚ ሃወኽ ጽቡቕ ከም ዘይምዃኑ ንኣምን ኢና ኩላህና። ክእለትን ጥበብን ሂብካ ብትዕግስቲ እቲ ዘለናዮ ዕድመ ንፍጽሞ ግበረና። ንስኹም ከኣ ብትዕግስትን ብሓጎስን ብፍቕርን ክንዲ እቲ ሂብና ዘሎ ንዓና ዕድመ ሃብኩም ከኣ ንዓኻትኩም። ኣሜን፣ ኣሜን፣ ኣሜን። ነዚ እየ ዝብል ኣነ። ሕጂ ብሓቂ ንስኻትኩም ከኣ በቲ ተበጊስኩሞ ዘለኹም ዓወትን መጎስን ሃብኩም። ሃገርና ኸኣ ሰላምን ራህዋን ኣውርደልና። ብሓቂ ኣብዚ ንምምጻእኩም ኣነ ብሓቂ ኣመስግነኩም። ኣብዚ ኣነ ኣብዚ ኣብ ገዛ ተጨቢጠ ዘለኹ ሰብ መጺእኩም ክትሓቱኒ ንምምጻእኩም ኣጸቢቐ ኣመስግነኩም። የቐንየለይ። ክብርን መጎስን ሃብኩም ዞም ደቀይ። ኣሜን። ንሕና ኢና ካባኹም ከሲብና፣ ንሕና ኢና ዕድለኛታት ናባኹም። እሞ ከምዚ ንርእዮ ዘለና፣ እዚ ኣባታዊ ምኽርኹም፣ ምረቓኹም ሰኒቕና ኢና ንኸይድ ዘለና። እስኹም ዝረባሕኩሞ ዘይኮነ፣ ንሕና ዝረባሕናዮ ዓቢ። ስለዚ ኣቦይ ተስፋልደት ዕድመን ጥዕናን ይሃብኩም። ኣኔልና። ኣይሰኣነና። ቀንዴልና ዞም ደቀይ። ኣኔልና። ሕራይ፣ ክብርን መጎስን ሃብኩም ዞም ደቀይ። ሕራይ።